ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን እየ፣ ካብ CRG ኢንተርናሽናል ቸርች ስቶክሆልም፣ ስዊድን። ሎሚ ድማ ንዝበለጸ መዓልቲ ዝበለጸ ቃል ንካፈለሉ ፕሮግራምና እዩ። ሎሚ እንካፈሎ ቃል ክርስትና ካብ ትንሳኤ እዩ ዝጅምር ዝብል እዩ። ክርስትና ካብ ትንሳኤ እዩ ዝጅምር። ርኢኹም፣ ክርስትና ዕዳ ሓጢኣትካ ናይ ምኽፋል ህይወት ጥራሕ ኣይኮነን። ካብ ዕዳ ሓጢኣትካ ምኽፋል ዝሓለፈ ህይወት እዩ። ናይ ክርስትና ህይወት፣ ናይ ሓድሽ ፍጥረት ህይወት፣ ካብ ትንሳኤ ጎይታና ኢየሱስ ክርስቶስ ዝጀመረ ህይወት እዩ። ምኽንያቱ ናይ ጎይታ ስቕለቱን ሞቱን እሱ ዋጋና እዩ። ትንሳኤኡ ግን ውርሻናን ናይቲ ሓድሽ ህይወት ጅማረን እዩ። ክርስትና ድማ ናይቲ ሓድሽ ህይወት ጉዕዞ እዩ። መጽሓፍ ቅዱስ ሮሜ ምዕራፍ 6 ከምዚ ይብል፣ ጥቕሲ 4፣ እምበኣርሲ ከምቲ ክርስቶስ ብኽብሪ ኣቦኡ ካብ ምዉታት ዝተንስአ፣ ከምኡ ኸኣ ንሕና ብሓዳሽ ህይወት ምእንቲ ክንመላለስ ናብ ሞቱ ብጥምቀት ምስኡ ተቐበርና። ሞትና ንሞቱ መሲሉ ሕቡራት እንተኾይንና፣ ከምኡ ኸኣ ብትንሳኤ ክንሓብሮ ኢና። ርኢኹም፣ ብትንሳኤ ጎይታና ኢየሱስ ክርስቶስ ብሓድሽ ህይወት ንኽንመላለስ ሓድሽ ህይወት ዝተቐበልናሉ እዩ። ናይ ጎይታና ኢየሱስ ክርስቶስ ትንሳኤ ዋጋ ሓጢኣት ኣይኮነን። ዋጋ ሓጢኣት መስቀልን ሞቱን እዩ። ትንሳኤኡ ግን ናይ ሓድሽ ህይወት ውርሻ እዩ። ናይ ሓድሽ ህይወት ጅማሬ እዩ። ናይ ዳግም ምውላድ፣ ናይ ብኹርና ህይወት ምርካብ መጀመርታ ትንሳኤ እዩ። ስለዚ እዚ ሓድሽ ህይወት ብጎይታና የሱስ ዝተቐበልናዮ ናይ ትንሳኤ ህይወት እዩ። ትንሳኤ ጎይታና የሱስ ክርስቶስ ሓድሽ ህይወት፣ ምስ ኣምላኽ ሕብረት ዘለዎ፣ ኣቐዲሙ ዘይነበረ፣ ካብ ኣምላኽ ዝኾነ ህይወት ኣባና ክህሉ ዝገበረ ናይ ጎይታና የሱስ ክርስቶስ ትንሳኤ እዩ። ክርስትና ድማ ናይዚ ህይወት እዚ ጉዕዞ እዩ። ክርስትና ድማ ካብዚ ህይወት እዚ እዩ ዝጅምር። ስቕለቱ፣ ሞቱ ንኹሉ ዓለም እዩ። ርኢኹም ኣሕዋት፣ ብትንሳኤኡ ግን ነቶም ዝተቐበልናዮ ዘበልና ሓድሽ ህይወት ክንረክብ እዩ ገይሩና። ክርስትና ድማ ኣብዚ እዩ ዝጅምር። ስለዚ ከምቲ መጽሓፍ ቅዱስ ዝብሎ፣ ደጊም ሓደ እኳ ብክርስቶስ እንተኣልዩ፣ ንሱ ሓድሽ ፍጥረት እዩ። ንሱ ሓድሽ ፍጥረት እዩ። ሓድሽ ፍጥረት ማለት ኣቐዲሙ ዘይነበረ ፍጥረት ማለት እዩ። እዚ ፍጥረት ኣቐዲሙ ዘይነበረ፣ ካበይ ዝጀመረ ፍጥረት እዩ? እዚ ፍጥረት ካብ ናይ ጎይታና የሱስ ክርስቶስ ትንሳኤ ካብ ምዉታት ዝጀመረ ህይወት እዩ። ስለዚ ጎይታና የሱስ ክርስቶስ ብምትንስኡ ናይዚ ሓድሽ ፍጥረት፣ ናይዚ ዳግም ዝተወልደ ህይወት ጅማረ ሽዑ እዩ ኮይኑ። ስለዚ መጽሓፍ ቅዱስ ነቶም ዝተቐበልዎ ዘበሉ ውሉድ ኣምላኽ ክኾኑ መሰል ሃቦም። በየናይ ህይወት እዮም ውሉድ ኣምላኽ ኮይኖም? በዚ ናይ ትንሳኤ ህይወት ኢና ውሉድ ኣምላኽ ኮይንና። ስለዚ ክርስትያናት ሞር ኮንሽስ ክንከውን ዘለና፣ ነዚ ሓድሽ ህይወት ንዕኡ ዝለበስና ፍጥረት ምዃንና ክንሓስብ ኣለና። ፍልይ ዝበለ ህይወት እዩ ኣባና ዘሎ። ኣብ ኩሉ ሰብ ዘሎ ህይወት ኣይኮነን ኣባና ዘሎ። ኖ፣ ምኽንያቱ እዚ ሓድሽ ህይወት ንትንሳኤ ጎይታና የሱስ ክርስቶስ ዝኣመኑ ጥራሕ ዝቕበልዎ ህይወት እዩ። እዚ ሓድሽ ህይወት ከምቲ ኩሉ ሰብ ዝነብረሉ ዓይነት ህይወት ኣይኮነን። ናይዚ ህይወት እዚ ክላስ ካሊእ እዩ። እዚ ህይወት እዚ ዝበለጸ ናይ ብኹርና ህይወት እዩ። ናይ ብኹርና ህይወት እዩ። እዚ ህይወት እዚ ዘለዎ ሰብ ኩሉ ናይ ብኹርና ህይወት ኣለዎ ማለት እዩ። ክርስትና ማለት ድማ እዚ ሓድሽ ህይወት ኣባኻ ክነብር ከሎ፣ በዚ ሓድሽ ህይወት ዳግም ክትውለድ ከለኻ እዩ። ኣነን ንስኹምን ደቂ ትንሳኤ ኢና። ደቂ ትንሳኤ በታ ሓድሽ ናይ ትንሳኤ ህይወት እዩ። ርኢኹም፣ እዚ ህይወት እዚ ንሞት ዝሰዓረ ህይወት፣ ሞት ከርክቦ ዘይክእል ህይወት እዩ። ምኽንያቱ ንሞት መጨረሻ ምስ ተገበረሉ እዩ እዚ ህይወት እዚ ጀሚሩ። እዚ ህይወት ሕጊ ኣየድልዮን እዩ። እዚ ህይወት ሞት ኣየርክቦን እዩ። እዚ ህይወት ማንም ዓይነት ናይ ጸልማት ኣሰራርሓ ኣይበጽሖን እዩ። ምኽንያቱ ናይ ጸልማት መጨረሻ ሓይሉ ሞት እዩ። እዚ ህይወት ግን ሞት ምስ ተሳዕረ ዝመጸ ህይወት እዩ። ስለዚ ደስ ይበልኩም፣ ንስኹም ማለት ወረስቲ እዚ ህይወት ኢኹም። እዚ ህይወት ብሕጂ ዘይኮንኩም ክትወርስዎ፣ ሕጂ ኣባኹም ዝነብር ዘሎ ህይወት እዩ። ክርስትና ማለት ሃይማኖት ደይኮነስ፣ ክርስትና ናይዚ ሓድሽ ህይወት ጉዕዞ እዩ። ናይዚ ሓድሽ ህይወት ጎደና እዩ። ናይዚ ሓድሽ ህይወት ዓለም እዩ። ስለዚ እቶም ብክርስቶስ ዝኣመኑ ዘበሉ ኩሎም እሶም ደቂ ትንሳኤ፣ ውሉድ ትንሳኤ፣ ናይዚ ሓድሽ ህይወት ድማ ወረስቲ እዮም። ብጎይታ ደስ ይበልኩም። ከምዚ ኢልኩም ምሳይ ኣውጁ። ኣነ ሓድሽ ፍጥረት እየ። ኣነ በኹሪ እየ። ኣነ ጽድቂ ኣምላኽ እየ። ኣነ ብሉጽ እየ። ኣነ ካብ ላዕሊ እየ። ኣነ ውሉድ ኣምላኽ እየ። ብጎይታ ደስ ይበልኩም። ንስኹም ከምዚ ኢኹም። ኣሜን። ስለዚ ሎሚ ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ክትቅበልዎ እትደልዩ፣ እታ ኣብኡ ዘላ ናይ ዘለኣለም ህይወት ክትቅበልዋ እትደልዩ፣ እዛ ጸሎት እዚኣ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ። ይኣምን ኣለኹ፣ ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ፣ ዕዳ ሓጢኣተይ ከፊሉ ከም ዝፈጸሞ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ፣ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ ናይ ህይወተይ ጎይታ እዩ። ኢየሱስ ክርስቶስ ኣምላኸይ መድሓኒየይን እዩ። ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት፣ ውሉድ ኣምላኽ ኮይነ ኣለኹ። መንፈስ ቅዱስ ብሽም የሱስ ብእምነት ናብ ውሽጠይ ይቕበለካ ኣለኹ። ኣሜን። እዚኣ ጸሎት ዝጸለኹም ብጣዕሚ እንቋዕ ሓጎሰኩም። በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም። ዘድልየኩም ሓገዝ ክንልእኸልኩም ኢና። ሻሎም።